ቢቢሲ ትግርኛ ዜናን እዋናዊ ሓበሬታን ሒዙ ሕጂ ይጅምር ኣሎ። ዝኸበርኩም ሰማዕትና ንፈነውና ክትከታተሉ ብኽብሪ ንዕድመኩም። ሰላም ሰማዕትና ምድላዋት ዕለ ተረቡ ራዲዮ ቢቢሲ ጀሚርና ካብ መሓወር መንግስቲ ፌደራል ዝተሰጎጉ ኣባላት ህወሓት ማይ ካብ ሓላፍነት ከተላዓል ካጥራይ ዝብል ዝነበረን ሓላፍነት ብመቅፅል ከንቲባ ማዕረግ ናይ ኢኮኖሚ ክላስተር ተሓባባሪ ነይረ ወይዘሮ ሳትሮ ወርቅን ተላዓል ኣላ። ኣብ ሳልሳይ መድረኽ ዙር ጋቦን ንኤርትራዊ ቢንያም ግርማይ ተዓዊቱ ንዝሓለፈ ሓደ ሰሙን መገዲ ዓፂኦም ዝነበሩ ነበርቲ ሕንጣሎ መንገዲ ዋላ እንተኸፈትና ሕዚ እውን ኣብ ስጋኣት ኣለና ይብሉ። ፕረዚደንት ትራምፕ ኣብ ልዕሊ ኤርትራ ትርከበን ኣርባዕተ ሃገራት ኣፍሪቃ ናይ መገሻ እገዳ ክገብር ይሓስብ ኣሎ ዝብሉን ካልኦትን ኣለውና ላያን ፅጋብ ክትከታተሉና ዕድመኩም። ኣብ መንግስቲ ፌደራል ዝነበሩ ገለ ሰመዚ ኣባላት ህወሓት ካብ መዝነቶም ተኣልዮም ኣለው። ካብኣቶም ሚኒስትር ንግድን ኢንዳስትሪን ኢትዮጵያ ወይዘሮ ፈትለወርቅ ገብረ እግዚኣብሔርን ብማዕረግ ምክትል ከንቲባ ከተማ ኣዲስ ኣበባ ኣተሓባሪ ክላስተር ኢኮኖሚ ዝነበሩ ኢንጂነር ሰለሞን ኪዳነን ይርከብዎም። ኢንጂነር ሰለሞን እዚ ስጉምቲ ኣብቲ ሃገር ይፍፀመሉ ንዝበልዎ ጥሕሰት ሕጊ ዘርኢ ከም ዝኾነ ንቢቢሲ ተዛሪቦም። ማይ ካብ ሓላፍነት ከተላዓል ካጥራይ ዝብል ዝነበረን ሓላፍነት ብመቅፅል ከንቲባ ማዕረግ ናይ ኢኮኖሚ ክላስተር ተሓባባሪ ነይረ ከምኡውን ትራንስፖርት ቢሮ ንክመርሐ ዝምድበ ነይረ ማለት እዩ። ካባይ ጀሚሩ ካልኦት ናቲ ክፍለ ከተማታት ዘለዎ ኣመራርሓ ማለት ኣለዎም እዮም። ኣብ ኣዲስ ኣበባ ንምሳሌ ከም ኢህአዴግ እንዲና ተወዳደርና ከም ኢህአዴግ ንወዳደር ክልና 4% 25% ሼር ነይርዎ ማዕረ ይካፈሎ ነይረ። በሰዓት እዚ ግን ማንኛውም ዝኾነ ይኹን ናይ ህወሓት ኣመራርሓ ዝኾነ ካብቲ ናይ ኣዲስ ኣበባ ካቢነ ይለዓል ኣሎ ናይ ህወሓት ኣባል ዝኾነ ማለት እዩ። ሽም ትግራዋይ ድረስ ኢሎም ሽግ ትግራዋይ ኣለሾ ክመልእዎ ይምኩር ኣለው። ኣብ መንጎ ውድባት ህወሓትን ብልፅግናን ዝተፈጠረ ኣፈላላይ ነዚ ስጉምቲ ምክንያት ምዃኑ ዝገልፁ ኢንጂነር ሰለሞን ካብ መዝነቶም ከም ዝተኣለዩ ካብ ዝገልፅ ደብዳበ ወፃኢ ካልእ ምክንያት ከም ዘይተዋህቦም ገሊፆም። ህወሓት ህዝቢ ዝመረፆ ውድብ ስለ ዝኾነ ድማ እዚ ውሳነ ምስ ህወሓት ብምምክኻር ክፍፀም ዝግብኦ ዝነበረ እዩ ይብሉ። እዚ ናይ ፖለቲካ ስልጣን እዩ። ስለዚ ምቲ ፖለቲካ ስልጣን ድማ ይውክለኒ እዩ ዝበሎ ህወሓት ህወሓት ተወዳዲሩ ክሳብ ዝመፀ ንህወሓት ዝውክሉ ሰባት ህወሓት ጥራይ ክቐምት ዝኽእል ነይሩ። ግን ብዘይ ሕጋዊ ዘይኮነ መንገዲ ስኢድካ ተጋሩ ዘለዉ ናልዕልካ ካብ መንግስቲ ማሓወር ካብ ፓርቲ ጥራይ ኮንኮን ዝብል ዘለዎ ካብ መንግስቲ ማሓወር ናልዕልካ ግን ተጋሩ ዝበሃሉ ትግባዊ ጥራይ ስለዝኾነ ኢልካ መቕማጥ ዝተመረፀ ፓርቲ ግን ያ እቲ ፓርቲ እሱ ባዕሉ ናይቲ ፓርቲ ኣባላቱ እገሌ ምርፈለይ ፕሮግራመይ ዝሳኽሉ እዚ ዝብሎም ከቐምቶም ዝግባእ ስኢድካ ትግራዊ ናኣረኻ ምቕማጥ ኮምፕሊት ስትመት እዩ። እዚ ናይ ብሄር ታሽሙት ናይ ምስሎሞ ስኢድካ ናይ ብሄር ተዋፅኦ እዩ። ኣብ ብርክ ምምሕዳር ከተማ ኣዲስ ኣበባን ፌደራልን ዝነበሩ ካልኦት ኣባላት ህወሓት እውን ካብ ስርሖም ክእለዩ ከም ዝተገበሩ ኢንጂነር ሰለሞን ይዛረቡ። ካብ ጉለሌ ክፍለ ከተማ ናይ ጉለሌ ክፍለ ከተማ ስራሕ ዝፍፀም ኣሎ ኣቶ ፊሳይ ወይዘሮ ሳትሮ ወርቅን ተላዒል ኣላ ካብ እሱ ካብ ፌደራል እንተጋሮ ስለዘነፃፅረ ዘይኮንስ ማንኛም ናይ ህወሓት ሓደ ኣባል ዝኾነ ኣብ መንግስቲ መሓወር ዘሎ በተለይ ኣብቲ ዋና ናይ ፖለቲካል ስልጣና ናይ ካቢነ ስልጣን ዘሎ ይለዓላሉ። ካብ ከተማ ኣዲስ ኣበባ ወፂኦም ናብ ትግራይ ገፅ ድዮም ንመፃኢ ክህሉ ዝኽእል መንገዶ ምንታይ እዩ ዶክተር ሰለሞን? እሱ ኦልሬዲ ንሰርሓ ዘለና ማለት እዩ። እዚኦም ካደርታት ተተናዮም ብዙሓት ዝተፈላለዩ ዓቕምታት ዘለዎም እዮም ድምጭን ስነትን ዘለዎ ዓምታት። ስለዚ ሰም ከምናይ ከም ዝዋፈር ብምርክ ህወሓት ዝተፈላለዩ ስራሕቲ ስርሕ ሎም ኣለዩ ማለት እዩ። ህወሓት ዋላ እኳ ናብ ውድብ ብልፅግና ኣይሕወስን እንተበለ ብህዝቢ ዝተመረፀ ህወደ ግንበር ብልፅግና ስለዘይኮነ ብድምፂ ህዝቢ ትግራይ ተመሪፆም ኣብ ስልጣን ዝነበሩ ሰብ መዚ ካብ ሓላፍነቶም ምእላይ ድምፂ ህዝቢ ዘይምኽባር እዩ ዝብል እምነት ኣለዎም። እንተኾነ ምምሕዳር ከተማ ኣዲስ ኣበባ ኾነ ቤት ፅሕፈት ቀዳማይ ሚኒስትር ኣብዚ ጉዳይ ዝሃብዎ መብርሂ የለን። ምልዓል እዞም ላዕለዎት ሓለፍቲ ስዒቡ ህወሓት ቅድሚ ሒደት ደቃይቕ ነዚ ስጉምቲ ዝኾነን መግለፂ ኣውፅእ ኣሎም። ፕረዚደንት ኣሜሪካ ዶናልድ ትራምፕ ኤርትራ እትርከበና ኣርባዕተ ሃገራት ኣፍሪቃ ኣብ መዝገብ እገዳ መገሻ ከስፍረን ይዳሎ ከም ዘሎ ተሓቢሩ። ተክለማርያም በኺት ተወሳኺ ኣለዎ። ነቲ ዝርዝር ንዝረኣዩ ሰባት ብምዝርራብ ዘቃልሓ ማዕከናት ዜና ኣሜሪካ እተን ኣብ ዝርዝር እገዳ መገሻ ከኣትዋ ተዳልየን ዘለዋ ኣርባዕተ ሃገራት ኣፍሪቃ ኤርትራ፣ ናይጀርያ፣ ታንዛንያን ሱዳንን ከም ዝኾነ ሓቢረን።
አብ ዳቮስ ስዊዘርላንድ አብ ዝካየድ ፎረም ቁጠባ ዓለም ዝሳተፍ ዘሎ ፕረዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ ናይቲ እገዳ ጉዕዞ ዝተነብረለን ሃገራት ዝሰፍራሉ መዝገብ ዝውሰኻ ሃገራት ከም ዘለዋ እኳ እንተሓብረ ኣስማተን ግን ኣይረቑሐን ፖለቲኮ ዝተባሃለ መርበብ ሓበሬታ ግን እቲ ዝወፀ ሓበሬታ ናይ መወዳእታ ከም ዘይኮነን ክቕየር ከም ዝኽእልን ሓቢሩ እቲ ናይ ጉዕዞ እገዳ ንኹለን ኣብቲ ዝርዝር ዝሰፈረ ሃገራት ብኩሉ መዳዩ ዝእግድ ዘይኮነስ ኣብ ዓይነት ቪዛ ማለት ብንግድን ንዝገሹ በጻሕቲ ሃገርን ኣብ ዝብል ከም ዝፈላለየ ተገሊጹሎ እቲ ዘተ ዝካየደሉ ዘሎ ዝርዝር እገዳ መገሻ ኣብ ዝቕጽል ሰሙን ወግዓዊ ክኸውን ከም ዝኽእል እቲ ሓበሬታ የነጽር እዘን ኣርባዕተ ሃገራት ንምንታይ ኣብዚ ናይ መገሻ እገዳ ክኣትዋ ምሽብሻብ ይግበር ከም ዘሎ ግን ዝተገልጸ ነገር የለን ፕረዚደንት ትራምፕ ኣብ ወርሒ መስከረም 2017 ካብ ኢራን ሊብያ ሶማልያ ሶርያን የመንን ዝመፁ ዜጋታት ናብ ኣሜሪካ ከይኣትዉ ኣጊዱ ምንባሩ ይዝከር እቲ እገዳ ቤት ፍርዲ ከቢድ ተቃውሞ ኣጋጢሞ እኳ እንተነበረ ላዕለዋይ ቤት ፍርዲ ግን ኣብ ወርሒ ሰነ 2018 ኣጽዲቕዎ እዩ ንትሽዓተ ዓመታት ኣብ ሃገራዊ ቴሌቭዥን ኢትዮጵያ ዘገልገለን ምክትል ዋና ሰናዳኢ ክፍሊ ዜና ዝኾነን ጋዜጠኛ ቢላል ወርቁ ምስ ምክትል ቀዳማይ ሚኒስትር ኢትዮጵያ ናብ ዓዲ እንግሊዝ ኣብ ዝገሸሉ ነቲ ትካል ራሕሪሑ ዕቑቡ ሓቲትሎም ፍራሂወት ካሳ ኣዘራሪባቶላ ደስታ ገብረ መድህን ክቕርቦ እዩ ቢላል ወርቁ ነቲ ትካል ራሕሪሑ ዕቑባ ዝሓተተሉ ምክንያት ሓቲትናዮ ድሕሪ ምምፃእ ቀዳማይ ሚኒስትር ኣብዪ ኣሕመድ ኣብ ኢትዮጵያ ዝሓሸ ስርዓት ዴሞክራሲ ክፍጠር እዩ ብዝብል ብትግሃት ይሰርሕ ነይረ እዩ ዝብል ቅኒ ኢሉ ግን ምስቲ ለውጢ ተቓደወን ለውጢ የሚባለው ነገር እውነት እቲ ለውጢ ዝበሃል ሓቀኛ ኮይኑ ይረኸብኩን ቁፅሪ ዝሞት እናወስኺ ብዝሒ ዝመዛበሉ ዜጋታት እናዓበየ ይኸይድ ኣሎ እታ ሃገር ብሰላም ወፂኻ ምእታዊ ከቢድ ኣብ ዝኾነሉ ኩነታት እያ ዘላ ኣብ ከምዚ ዓይነት እዋን ድማ መራኸብቲ ብዙሓን ሃገር ናይ ምድሓን ዜጋታት ዝሕሸ ናብራ ክነብሩ ኣብ ምግባር ሰላም ኣብ ምፍጣርን ክስራሕቲ ስቤት ይግበር እዚ ንከይኸውን ግን መራኸብቲ ብዙሓን ከምቲ እናተገብረ ዝመፀ ንዓይ ጥራሕ ኣገልግሎ ዝብል መንግስቲ ዝፍጠር እንተደኣ ኮይኑ ነቲ ካልእ ርኢኻ ከም ዘይርእኻ ሰሚዕካ ከም ዘይሰማዕካ ሞት ዜጋታት ንከይስምዕካ እናገብረ ዘመሓድር መራኸቢ ብዙሓን እንተደኣ መፅኡ እዚ ኣዝዩ ዝሕምም እዩ ሕዚ እውን ጊላ ኮይና ምንባር ኣይፈቐድኩን ንህዝቢ ገፅ ከልኢኻ ውድብ ብልፅግና ከመይ ንሃገር ከም ዝረብሕ ጥራሕ እናተዛረብካ ምንባር ሕልና ኣይፈቅደለይን ህዝብን መቀመጥ በጣም ህሊናም ኣይፈቅድም ኣብቲ ትካል ክስራሕ ዝግብኦ ዜና ብፖለቲካዊ ፀቕጢ ከይስራሕ ከም ዝግበርን ናፅነት ጋዜጠኝነት ከም ዘየለን ይዛረብ ቀዳማይ ሚኒስትር ኣብዪ ኣሕመድ ናብ መዝነት ካብ ዝመፅእ ተኣሲሮም ዝነበሩ ጋዜጠኛታት ተፈቲሖም መራኸብቲ ሓፋሽ እውን ዝሓሸ ናፅነት ከም ዝረኸቡ ብዓለም ለኸ ማሕበረሰብ ክግለፅ ፀኒሑ እዩ ቢላል ግን እቲ ሓቂ ንሱ ኣይኮነን እዩ ዝብል የኣውኑ መንግስት እቲ ናይ ሕዚ መንግስቲ ኣካየዱ ስልታዊ እዩ ፀገማት ናብ ዓይኒ ማሕበረሰብ ዓለም ከይበፅሕ እቲ ዓለም ለኻዊ ማሕበረሰብ ከይሰምዕ ስሙን ዝኑን ጥራሕ ክሕሊ እዩ ዝጭነቕ እኳዳስ ኣብ ልዕሊ መራኸብቲ ብዙሓን ብቐንዱ ፀቕጢ ዝገብር ቤት ፅሕፈት ቀዳሚ ሚኒስተር እዩ ተፅኖ ኣድራሽ ምክትል ኣካየዲ ስራሕ ኢቢሲ ኣይተ ኣብዱልጀሊል ሃሚድ ግን ኣብቲ ትካል ናፅነት ጋዜጠኝነት የለን ንዝብል ክሲ ነፅጎ ዝኾነ ኢዳታውነት እውን የለን እዩ ዝብል ኣይተ ቢላል ብወለንቲኡ ዝሓሸ ናብራ ከጣጥሕ እዩ ኣብ እንግሊዝ ተሪፉ ኢሉ ኣይተ ኣብዱልጀሊል ሓፀርቲ ዜናታት ዓለም ዘቕርበልኩም ተስፋ ለማርያ የ ሓደ ፍሉጥ ሞት ሶማልያዊ ሙዚቀኛ ኣባል ጅሃዳዊ ጉልጅል ኣልሸባብ ኮይኑ ከም ፀንሓ ናብቲ ተቐይዲ ከም ዝኣተወን ትካል ስለያታ ሃገር ገሊጹ እቲ ኣብ ርእሰ ከተማ ሞቃዲሾ ስሩዕ ምርኢታት ከም ዘቕርብ ዝተነግረሉ ስነ ጥበባዊ ኣብሽር ገራነ ኣሕመድ ኣብታ ከተማ ንዝካየድ መጥቃዕትታት ከወሃህድ ፀንሓ ይኽብሉ ሰመዝ ፀጥታ ኸሲሶም ኣብ ደባእ ሱዳንን ደቡብ ሱዳንን ብዝተወልዐ ግጭት ኣስታት 30 ሰባት ከምዝተቐትሉ ፀብጻባት ሓቢሮም ጠንቂ ናይቲ ኣብቲ ኣብ ኣበይ ዝተባህለ ከባቢ ዝተወልዐ ጎንፂ ጓሶት ሚሰርያ ዝተባህለ ማሕበረኮም ሱዳን ዶብ ሰጊሮም ኣብ ልዕሊ ነበርቲ ሓንቲ ቁሸት ብዝፈፅሞ መጥካዕቲ ምዃኑ ሰመዝት ከባቢ ተዛሪቦም ቡርኪና ፋሶ ነቶም ኣብዚ ቀረባ መዓልትታት ብዕጡቃ ዝተቐትሉ ግዳያት ንምዝካር ናይ 2 መዓልትታት ሓዘን ኣውጃ ኣብቲ ብእስላማውያን ዕጡቃ ዝተፈፀመ መጥካዕቲ 36 ሰላማውያን ሰባት ተቐቲሎም ነይሮም ድሕሪ እቲ መጥካዕቲ ፓርላማ ተሃገር ንነበርቲ ናይቲ መጥካዕትታት ዝፍፀመሉ ከባቢታት ንምዕጣቕ ዘፍቅድ ኣዋጅ ኣፅዲቑ በቲ ኣብ ቻይና ተላቢዑ ዘሎ ሓድሽ ለበዳ ቫይረስ 17 ሰባት ከም ዝመቱ ተፈሊጡ ልዕሊ ፍርቂ ሚልዮን ካልኦት እውን በቲ ቫይረስ ተለኺፎም ኣለዉ ኩሎም እቶም ዝመቱ ግዳያት ካብ ኣውራጃ ውሃን ምዃኖም ተረጋጊጹሎም ሰመዝ ጥዕና ነቲ ለበዳ ንምግታ ህዝቢ ካብቲ ኣውረጃ ከይወፅእ ከም ክምሕፀኑን ከለዉ ውድብ ጥዕና ዓለም ብወገኑ ብዛዕባ እቲ ለበዳ ንምዝርራብ ህፁፅ ኣኼባ የካይዳ ኣሎ
ፓርላማ ቡሩንዲ ነቲ ካብ ስልጣን ክወርድ ዳሎ ዘሎ ፕሬዚዳንት ፒየር ንኩሩንዚዛ ፍርቂ ሚሊዮን ዶላርን ሓደ መንበርን ቪላን ክወሃቦ ኣፅዲቑ። ንኩሩንዚዛ ኣብቲ ኣብ ዝመፅእ ወርሒ ጉንበት ዝካየድ ምርጫ ከምዘይሳተፍ ቃል ኣትዩሎ። ኣባላት ባይቶ እቲ ፕረዚደንት ላዕለዋይ መራሒ ዝብል ማዕርግ ተዋሂቦ ክፋኖ እውን እማማ ኣቕሪቦም ኣለዉ። ሓደ ሃብታም ዚምባብያዊ ነቲ ንልዕሊ 4 ኣዋርሕ ካብ ስራሕ ኣዲሞም ፀንሖ ሓካይምንቲ ሃገር ናብ ስርሖም ንምምላስ ን6ዱሽተ ኣዋርሕ ደመዞም በዕሉ ክኸፍሎም ተሰማሚዑ። እቲ ኣብ ኢንዱስትሪ ቴሌኮም ዝነጥፍ ቢልዮነር ስትራይቭ ማስዩዋ ነቲ ከማርሩሉ ፀንሖ ተቲ 100 ዶላር ወርሓዊ ደመዞም ናብ 300 ዶላር ክብ ከም ዘብሎ ቓላት ኢሎም። ንዝሓለፈ ሓደ ሰሙን ካብ ከተማ መቐለ ናብ ሳምረ ዝወስድ መገዲ ኣብ ከባቢ ድንጎላ ተዓፂኦም ዝነበሩ ሕቶ ወረዳ ዘለዎም ነበርቲ ሕንፃሎ ምስ መራሕቲ ሃይማኖትን ሽማግለታትን ብዝተገበረ ስምምዕ ሎመዓልቲ ነቲ መገዲ ከፊቶሞም። ፍትሒ ስለ ዝሰኣና ኢና መንገዲ ዓፂና ዝብል ሓደ ነባሪ ብዛዕባ እቲ ምዕባለ ኣውጊዕና ኣሎ። መፅኦምና ነይሮም ሓቂ እዩ ማሊ ማለት እዩ ንቶም መራሕቲ ሃይማኖት ከብኡ ከለዉ ክፈትሐሎም እዩ ትምህርት ዛዕና ዝነበረ ከም ዘቕረብዎ ፅቡቕ ሓሳብ ነይሩ። ግን ኣንሕና ሲ ፖለቲካ ሽሞኛ መፅኡ የረድአና ፀገምኩም እዚኣ እያ እዚኣ ትግብአኩም እያ እዚኣ ትግብአኩም ይበለና ካልእ ፀገም የብልናይ እሞ ታይ ኮይኑ ዘይመፀና እዩ። ዝሮ ዝሮ እቶም መራሕቲ ሃይማኖት ደቂ ኣንሕና ላብቲ ዝግባእ ክነብፅሐልኩም ኢና ፀገም የብሉ ትገሪ ክፈትዎ ኢሎምና ከምቲ ፅርጋ ተኸፊፉ እዩ ብሓት ካብ ተሰዓት ከባቢ ብመሰረት እቲ ስምምዕ ንህዝቢ ዝወከሉ ኣባላት ሎመዓልቲ ናብ ኣመሓዳሪ ክልል ትግራይ ከም ዝኸዱን ህዝቢ መልሲ ብሃንቀውታ ይፅበ ከም ዘሎን ሓቢሩ። ይኹን እምበር ካብ ትማልለይቲ ጀሚሩ ብርክት ዝበሉ ፍሉይ ሓይሊ ፖሊስ ትግራይ ኣብቲ ከባቢ ብምውፋሮም እቲ ህዝቢ ኣብ ፍርሒ ከም ዝተሸመመ ገሊጹ። እዞም ልዩ ሃይሊና ክልል ሳቶም እዮም ብለይቲ ፈሲሶም ሓዲሮም ሰኢሎም ኣብቲ ከተማ ዝርዩ እሞ 10 መኪና እዘን ዓበይቲ ባሳት ኣብ ሓንቲ ባስ 7 ግዛዕ ክሕዝ እያ ዝፈጠረልና ፍሉይ ነገር። ዝሮ ዝሮ ንሕና ድና ካብ ካልኦት ብፍሉይ ሓይሊ መሰድና ቦታ ደርዚዛ ተሓለና ክንኸድ ስለዚ እቲ ሕብረተሰብ እንደዩናይ ፈኢሉ ንዕቐት ዝተመልኦ ካየዳ እዩ እምበ ትኽክል ይኮነ ኣንሕና ወታደር ናባዕና እዩ። ግን ብመሰረቱ ብዙይ ከምዚ ክግበር ብሓይሊ ክበል ግን ትኽክል ይኮነ እዩ። ሎሚ ኣብ ዝቐፀለ ሳልሳይ መድረኽ ዙር ጋቦን ትሮፒካለ ኣሚሳ ቦንጎ ኤርትራዊ ተቐዳዳማይ ጋንታ ኒፖ ዶልኮ ዋን ፕሮቨንስ ቢንያም ግርማይ ቀዳማይ ክወፅእ ከሎ ናትናኤል ተስፋፅዮን ትማሊ ዝለበሳ ብጫ ማልያ ዓቂብዎ ኣሎ። ሃብቶም ወልዲ ዮሃንስ ተወሳኺ ኣለዎ። ሳልሳይ መድረኽ ዙር ጋቦን ካን ሚትዚክ ናብ ንጀለ 186 ኪሎ ሜትር ዝሽፍን ውድድር ተፃዋታይ ጋንታ ኒፖ ዶልኮ ዋን ፕሮቪንስ ኤርትራዊ ቢንያም ግርማይ ተዓዊት ኣሎ። ቢንያም ግርማይ ውድድሩ ንክዛዘም 4 ሰዓትን 16 ደቂቕን 28 ካልኤት ይወሲዱ ኣሎ። ተቀዳዳማይ ጋንታ ናቹራል ፎርኤቨር ጆርዳን ሌቫርድ ካልኣይ ወዲ ጋንቱ ናትናኤል ብርሃን ኣማንኤል ሞሬን ሳልሳይ ክፈፅም ከለዉ ሄኖክ ምልብርሃንን ናትናኤል ተስፋፅንን ብቅደም ተኸተል 50-60 ብምዃን ውድድሮም ዛዚሞም። ኣብ ሳልሳይ መድረክ ዙር ጋቦን ትሮፒካል ኣሚሰ ባንጎ ዳዊት የማን መበል 22 መክሰብ ደበሳ 24 ሮቤን ብኬል 37 ሲራክ ተስፎም 38 ከምኡ ውን ናትናኤል ብርሃነ መበል 72 ብምዃን ውድድሮም ዛዚሞም ኣለዉ። ብጫ ማልያ ኤርትራዊ ናትናኤል ተስፋፅን ብ10 ሰዓትን 10 ደቂቕን 56 ካልኤትን ንካልኣይ ኮይኑ ስዕቦ ዘሎ ተቀዳዳማይ ናቹራል ፎርኤቨር ጆርዳን ላቨር ብ4 ካልኤት በሊፁ ሎም ውን ዓቂቡዋ ብምውዓል ፅባሕ እውን ብጫ ማልያ ብዝባን ለቢሱ ናብ ውድድር ክኣት እዩ። ንኣንበሳ ዓቐብ እትውሃብ ነጠብጣብ ማልያ ዳዊት የማነ ብ16 ነጥቢ ሕጂ እውን ዓቂቡዋ ኣሎ። መክሰብ ደበሳይ ከዓ ብ6 ነጥቢ ኣብ 5 ተሰርዩ ኣሎ። ብነጥቢ ንትውሃብ ቀጠልያ ማልያ ሄኖክ ሙሉብርሃን ብ67 ነጥቢ ኮንና እንከሎ ናትናኤል ተስፋፅን ብ64 ነጥቢ ካልኣይ ኮይኑ ይስዕበ ኣሎ። ንመንእሰይ ኣብ ትውሃብ ፃዕዳ ማልያ እውን ናትናኤል ተስፋፅን ሄኖክ ሙሉብርሃንን ብ10 ካልኤት ተፈላለዮም ቀዳማይን ካልኣይን ተቐሚጦም ኣለዉ። ብጋንታ ሃገራዊት ጋንታ ኤርትራ ንውድድር ኣብ 31 ሰዓትን 3 ደቂቕን 48 ካልኤትን ቀዳማይቲ ብምዃን ነዚ ውድድር ክትቅንሶን ከላ ጋንታ ኮፊደስ ብ26 ካልኤት ድሒራ ትስዕባላ። ፅባሕ ዝካየድ ራብዓይ መድረክ ዙር ጋቦን ትሮፒካል ኣሚሳ ቦንጎን እቲ ዝነውሐ ኮይኑ ካብ ላምቦርኔ ናብ ማውላ ናይ 190 ኪሎ ሜትር ርሕቂ ክሽፍን እዩ። ምድላዋት እዚ ዕለት እዚኦም ነይሮም ሰማዕትና ንምክታልኩም ኣዚና ንመስግን ሰላም።